መጽሓፍ ቅዱስና ኣልዒልና ሓደ ኣዋጅ ምስ ኣወጅና ቃል ኣምላኽ ክንሰምዕ ኢና። ኩላና ኣእዳውና ንላዕሊ፣ መጽሓፍ ቅዱስና ንላዕሊ። እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኩላህና ኣብቲ ዘለናዮ ደው ኢልና ከለና ሮሜ ምዕራፍ 10 ጥቕሲ 14ን 15ን ከነንብብ ኢና። ግናኸ ነቲ ብእኡ ዘይኣመኑ ከመይ ኢሎም ክጽውዕዎ እዮም? ብዛዕባኡ ከይሰምዑኸ ከመይ ገይሮም ብእኡ ክኣምኑ? ብዘይ ሰባኺኸ ከመይ ገይሮም ክሰምዑ? ከመዮ ኣእጋር እቶም ሰናይ ዘበስሩ ክንደይ ጽቡቕ እዩ ዝብል ጽሑፍ እንተ ዘይተላእኩ፣ ከመይ ገይሮም ዶ ክሰብኩ እዮም? እቲ ሒዝናዮ ዘለና መልእኽቲ ካብቲ ዝሓለፈ ዝቐጸለ እዩ። ኣብ ዝሓለፈ እንታይ ኢልና ነርና? ምልክታት ጥዒቲ ሰበኻ ማሕበር ኢልና። ሓንቲ ማሕበር ጥዒቲ እያ ክንብላ እንኽእል፣ እዞም ዝስዕቡ ንጽብጽቦም ዘለና እትገብር ማሕበር ንሳ እያ ጥዒቲ ኢልና። መጀመርያ ንእግዚኣብሔር ነቲ ያሃዌ ኣምላኽ ኣብ ግቡእ ቦትኡ ዘቐመጠት፣ ዝግብኦ ክብሪ ትህብ፣ ብምሉእ ልባ፣ ብኹሉ ሓይላ፣ ብኹሉ ሓሳባ ንእግዚኣብሔር እተፍቅር፣ ንእግዚኣብሔር እተምልኽ፣ ልዕሊ ኩሉ ንሱ እዩ ትብል ማሕበር። ዝገበረት ምስ ገበረት ብዛዕባኡ እዩ ትብል ማለት እዩ። ከምዚ እትብል ማሕበር ንሳ ጥዒት እያ ኢልና። እቲ ካልኣይ ከኣ ንቓል እግዚኣብሔር ኣምላኽ ግቡእ ስፍራ ትቦ። እቲ 66 መጽሓፍቲ መንፈስ ኣምላኽ ዝነፈሶ ጽሑፍ ቃል ኣምላኽ እዩ ኢላ ትቕበል። ከም ቃል ኣምላኽ ትቕበሎ፣ ስልጣን ቃል ኣምላኽ ከኣ እተኽብር። ስልጣን ቃል ኣምላኽ እተኽብር። ኣብ ካልእ ኣይትኸይድን እያ። ኣብ ስምዒታዊ ዝኾነ ነገር፣ ኣብ ካልእ ፊሎሶፊ፣ ኣብ ካልእ ውርዙይ ዘረባ፣ ኣብ ተፈላለየ ነገር ዝመጽእ ሕብሪ ጥበብ ዘለዎ ንኹሉ ዛዕ ኣቢላ ደርብያስ፣ እቲ ሓቂ፣ ሓንቲ ሓቂ ቃል ኣምላኽ ንዕኡ ይሰምዕ፣ ንዕኡ ኸኣ ይእዘዝ ኢላ ደው እትብል፣ ስልጣን ቃል እግዚኣብሔር እተኽብር ማሕበር። እቲ ሳልሳይ ነጥቢ ዝበልናዮ ኸኣ ንፍቓድ ኣምላኽ እትፈልጥ፣ ንፍቓድ ኣምላኽ ከኣ ቶታል ሰረንደር፣ ምሉእ ብምሉእ ከምቲ ጎይታናን መድሓኒናን የሱስ ክርስቶስ ንፍቓድ ኣቦኡ ኩሉ ርእሱ ኣግዚኡ፣ ንፍቓዱ ኣኽቢሩ፣ እቲ ዝበልካኒ ገይረ ኣኽቢረካ ከም ዝበለ፣ ፍቓድካ ደኣ እምበር ፍቓደይ ኣይኹን ከም ዝበለ፣ ፍቓድ ኣምላኽ እትፈልጥን ንፍቓድ ኣምላኽ ከኣ እትነብርን ማሕበር ክትከውን ከላ ጥዒቲ ማሕበር እያ። እቲ ራብዓይ ሎም መዓልቲ እንሪኦ ብርሃን ወንጌል ክርስቶስ ናብቶም ኣብ ጸልማት ዘለዉ እተብርህ ማሕበር፣ ኢቫንጀሊዝም እትገብር፣ ወንጌል ናብቶም ዘይኣምኑ እተብጽሕ ሰበኻ ማሕበር ጥዕና ዘለዋ ሰበኻ ማሕበር እያ። ምስዚ ማዕረ ድማ እቶም ቅዱሳን፣ እቶም ኣባላታ ንግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት እትገብር፣ ማለት ንኣባላታ ቃል ኣምላኽ እናመሃረት ንግብሪ ኣገልግሎት ንምህናጽ ስጋ ክርስቶስ እተዕጥቕ ማሕበር እያ ጥዒቲ ማሕበር። እዚ ቃል ኣምላኽ እዚ ከጽንዖ ከለኹ፣ ሓደ መጽሓፍ ከንብብ ከለኹ፣ ቤተ ክርስቲያን መን እያ ዝብል ሕቶ። ኣብዚ ዘመን እዚ ንሰበኻ ማሕበር ንቤተ ክርስቲያን እቲ ቀንዲ ሽግራ እንታይ ከም ዝኾነ፣ እቲ ቀንዲ ጻውዒታ ምዝንጋዓ እዩ። እቲ ቀዳማይ ጻውዒታ ምዝንጋዕ። እቲ ቅደም ተኸተል ዕዮኣ ብኣገባብ ዘይምስራዓ ካብ ዕላማ ክትወፅእ፣ እቲ ቀንዲ ዕላማ ሓዲጋ ኣብ ጓል መገዲ ክትከይድ ይገብራ ኣሎ። ማለት እቲ ቅድም ክኸውን ዝግብኦ ድሕሪት፣ እቲ ድሕሪት ክኸውን ዝግብኦ ድማ ቅድም ክትሰርዕ ከላ፣ እቲ ቀንዲ ዕላማ ህላዌ ኣብዛ ምድሪ እንታይ ከም ዝኾነ ዝረስዐት፣ ከምቲ ናይ ቀረባ ጥራይ እምበር ናይ ርሑቕ ዘይርኢ ዕውር ሰብ እያ ትመስል። ቀንዲ ዕላማ እንተረሲዓ። ኣብዚ ቀረባ እዋን ከም ዝበልኩኹም ሳርቨይ ተገይሩ፣ ቤተ ክርስቲያን እንታይ እዩ ስርሓ ወይ እንታይ እዩ ዕላማ? መን እያ ቤተ ክርስቲያን ኢሎም ብምሕታት ኣብ ዝገበርዎ መጽናዕቲ ካብ ዝተፈላለዩ ሰባት ዝረኸብዎ መልሲ ኣዝዩ ዘተሓሳስብን ዘሰክፍን ኮይኑ እዮም ረኺቦሞ። እቲ ዝረኸብዎ መልሲ ገሊኦም ሰባት ንማሕበር ኣምላኽ ኣመንቲ ተባሂሎም ዝጽውዑ ማለት እዩ። እቲ ቀዳማይ ተልእኾ ናይ ማሕበር እንታይ ከም ዝኾነ ክዛረቡ ከለዉ ንውፅዓት ምጥባቕ፣ ሶሻል ጃስቲስ፣ ንውፅዓት ደው ኢልካ ምጥባቕ ወይ ምክልኻል ኢሎም እቲ ዕላማ ንሱ እዩ ኢሎም ኣርባዕተ ነጥቢ ገይሮምሉ። ገሊኦም ከዓ እቲ ቀዳማይ ዕላማ ንድኻታት ምሕጋዝ እዩ ኢሎም፣ ቻሪቲ፣ ቻሪተብል ክትከውን ኣለዋ፣ እሱ እዩ ዕላማ ኢሎም። እቶም ካልኦት ድማ ገሊኦም ድማ ኣብ ሕብረተሰብ ናይ ባህሊ ለውጢ ንምምጻእ ሓይሊ ዘለዋ ትካል እያ። A political force to help change the culture. ነቲ ሶሳይቲ ክትቅይሮ ሓይሊ ዘለዋ፣ ባህሊ ክትልውጥ እትኽእል ሓይሊ ዘለዋ ፖለቲካል ፎርስ እያ ኢሎም ከዓ መልሲ ሂቦም። ገሊኦም ከዓ ሰበኻ ማሕበር ከም መዘናግዒት ቦታ፣ ሰብ ትረኽበላ፣ ዓርኪ መሓዛ ትገብረላ ፕራይቬት ክላብ ከም ዝኾነት ገይሮም እዮም ዝርእይዋ። መዘናግዒ ሰብ ትረኽበላ፣ ሰብ ዝርከበሉ ቦታ ስለ ዝኾነ ፕራይቬት ክላብ እያ ኢሎም መልሲ ሂቦም። ወዘተ ብዙሕ ነገር እዩ። ብፐርሰንቴጅ ክረአ ከሎ እቲ ዝበዝሕ ሰብ ዝርድኦ ብዛዕባ ቤተ ክርስቲያን፣ ንምንታይ ቤተ ክርስቲያን ዝኸይድ፣ እቲ ዕላማ ክሕተት ከሎ ዝህቦ መልሲ ኣዝዩ ዘሰክፈካ እዩ። እዞም ተጠቒሶም ዘለዉ ኣረኣእያት ናይ ሰባት ንሰበኻ ማሕበር ብቐዳማይ ደረጃ እትሰርዖ ተልእኾ ቤተ ክርስቲያን ፈጺሞም ዝዘንግዑ ምዃኖም ኢና ንርኢ። ሓደ ግዜ ሓደ ሓወይ ገና ቆልዑ ከለና ንኣሽቱ ኣብ ዓዲ ማለት እዩ ንፃወት ከለና ኣብ ደገ መርዓ ማለት እንታይ ማለት እዩ ተባሂልና ተሓታቲትና። መርዓ ማለት እንታይ ማለት እዩ? መርዓ ማለት ኢሉና እቲ ሓደ ዳስ ኣሎ፣ ኣብቲ ዳስ ትኣቱ፣ ትበልዕ፣ ኣፅሒፍካ ትወፅእ። እዚኣ እያ ናይ መርዓ ደፊኒሽን ኢሉና። ኦ ፅቡቕ እባ ትመስል እዚኣ ኢልና ንሕና ኸዓ ሽዑ፣ እቲ ረኣያ ናቱ ማለት እዩ። እቲ ቪው ዝገብሮ መርዓ ማለት ኣብቲ ዕድመ ዝሪኦ ንሱ እዩ። ዳስ ርኢ፣ ሰብ ኣቱ ርኢ፣ በሊዑ ኣፅሒፉ ክወፅእ ርኢ። ስለዚ መርዓ ማለት ከማይ እያ ንዑ። ስለዚ እዞም ሰባት ዝሃብዎ ከምኡ ዓይነት ዝመስል ደፊኒሽን እዮም ሂቦሞ ዕላማ ማሕበር እንታይ ከም ዝኾነ። መፅሓፍ ቅዱስ እቲ ኣውራ ዕላማ ማሕበር ክርስቶስ እንታይ ከም ዝኾነ ብንጹር ብዘየማትእ መገዲ ገይሩ ገሊጹልና ኣሎ። ቀዳማይ፣ ማሕበር ኣምላኽ እቶም ኣመንቲ ብክርስቶስ ሙሉኣት ኮይኖም ምእንቲ ክርከቡ ቃል ኣምላኽ ብግዚኡን ብዘይ ግዚኡን ክትሰብኽን ክትምህርን እዩ ቀዳማይ ዕላማ። ካልኣይ፣ ሕብረት ቅዱሳን ምሕላው እዩ ዕላማ። እዚ ድማ ድራር ጎይታ በብእዋኑ እናሰርዐት ብሓባር ኣብ እግሪ መስቀል ክርስቶስ እንዳመፀት ድራር ጎይታ ምክፋል ብፍቕርን ብኣንድነትን ምምልላስ። ሳልሳይ ከኣ እቲ ጎይታ ክንገብሮ ዝኣዘዘና እንዳመሃረት ደቀ መዛሙርቲ የሱስ ምግባር። ራብዓይ፣ ግዜ ፈልያ፣ ኣብ ሰሙን ሓደ ግዜ ድዩ ኣብኡ ንላዕሊ ግዜ ፈልያ ድማ ብሓባር ኣብ ቅድሚ ገጽ እግዚኣብሔር እናመጸት ክትሰግድ እዩ እቲ ዕላማ። እዚ ሎሚ ንግሆ ንገብሮ ሰንበት ሰንበት መጺና ንኣምላኽ እንሰግዶ ስግደት ክትገብር እዩ ዕላማ። ጎይታናን መድሓኒናን የሱስ ክርስቶስ ኣብዛ ምድሪ እዚኣ እናተመላለሰ ከሎ ኣብቲ ናይ መወዳእታ ግዜ እቲ ቀንዲ ዕላማ ቤተ ክርስቲያን እንታይ ከም ዝኾነ ብንጹር ነጊሩ ኣሎ። ኣብ ወንጌል ማቴዎስ ምዕራፍ 28 ካብ ጥቕሲ 19 ጀሚርና ከነንብብ ከለና፣ ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቂ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም ክኸውን እየ ኢሉ። ካብዚ ጎይታ ዝኣዘዞ ትእዛዝ ተበጊስና እምበኣር፣ እቲ ብቐዳምነት ክስራዕ ዘለዎ ዕላማ ሰበኻ ማሕበር፣ ነቶም ብመገዶም ዝዘንበሉ ሓጥኣን ብንስሓ ምእንቲ ክምለሱን ክድሕኑን፣ ብስራት ወንጌል እንዳነገረት፣ ጎይታ ዝኣዘዞ እንዳመሃረት ደቂ መዛሙርቲ የሱስ ክትገብር እዩ። እቲ ጎይታና የሱስ ኣብዛ ምድሪ እዚኣ ዝጀመሮ ተልእኾ ምምላእ እዩ እቲ ቀንዲ ጻውዒት ናይ ቤተ ክርስቲያን። እቲ ተልእኾ ጎይታ እንታይ ከም ዝኾነ ባዕሉ ጎይታ የሱስ ክነግረና ከሎ ኣብ ሉቃስ ምዕራፍ 19 ጥቕሲ 10፣ ወዲ ሰብ ንጥፉእ ክደልን ከድሕንን እዩ ዝመጸ ይብለና። ስለዚ ማሕበር ኣምላኽ እቲ ዕላማ ከምቲ ናይ ጎይታ ንጥፉእ ምድላይን ምድሓንን እዩ። እቲ ቀንዲ ዕላማ ናይ ማሕበር። እታ በኹሪ ናይ ሃዋርያት ማሕበር ዕላማኣ ጸቢቓ ዝፈለጠትን ተጠንቂቓ ዝሓዘትን ማሕበር እያ ነይራ። ነቲ ንጥፉኣት ናብ ምድሓን ዝመርሕ ወንጌል ጎይታና የሱስ ክርስቶስ ካብ የሩሳሌም ጀሚራ ናብ ይሁዳን ናብ ሰማርያን ክሳዕ ወሰን ምድሪ ኣብጺሓቶ። ጎይታናን መድሓኒናን የሱስ ክርስቶስ ኣቐዲሙ በታ ዝዓረገላ መዓልቲ ነቶም ደቀ መዛሙርቱ ናይ መወዳእታ ለበዋ ክላበዎም ከሎ፣ ኣብ ምዕራፍ 1 ግብረ ሃዋርያት ጥቕሲ 8 ንረኽቦ፣ ነቲ ካባይ ዝሰማዕኩምዎ ተስፋ ኣቦ ክሳዕ እትቕበሉ ካብ የሩሳሌም ከይትወጹ። ደሓር ወሪዱ እንታይ ኢልዎም? መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ የሩሳሌም፣ ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም በሎም። ንሳቶም ድማ እዛ ለበዋ እዚኣ ምስ ሰምዑ፣ ከምታ ጎይታ ዝበሎም፣ ነቲ ክቕበልዎ ዝግብኦም ሓይሊ መንፈስ ቅዱስ ክሳዕ ዝቕበሉ ኣብ የሩሳሌም ድሕሪ ምጽናሕ፣ ኣብ መበል 50 መዓልቲ ድሕሪ ትንሳኤ ጎይታና የሱስ ብሓዊ መንፈስ ቅዱስ ተጠምቁ። ወጺኦም ድማ ብብዙሕ ሓይሊ ነቲ ወንጌል ጎይታና የሱስ ክርስቶስ ካብ የሩሳሌም ጀሚሮም ኣብ ኩላ ይሁዳን ሰማርያን ክሳዕ ወሰን ምድሪ ሰቢኾሞ፣ ክሳዕ ስፔን። እቲ ዝነድድ ቅንኣትን ንጹፍነትን ናይቶም ደቂ መዛሙርቲ ድማ ነቲ ወንጌል ከም ተባላዕ ሓዊ ኮይኑ ኣብ ኩሉ ኩርናዓት ዓለም ክበጽሕ ገይርዎ እዩ። እታ ማሕበር ጎይታ ብምራድ መንፈስ ቅዱስ ምስ ተወልደት፣ ብኡ ንብኡ ኣብ ኣደባባይ ወጺኣ ወንጌል መንግስቲ ኣምላኽ እያ ሰቢኻ። ሽዑ ድማ ብሓደ ግዜ ኣስታት 3000 ዝኣኽሉ ነፍሳት እዮም ብሓደ ግዜ ኣብታ ማሕበር ተጸንቢሮም። ኣብ ግብረ ሃዋርያት ካልኣይ ምዕራፍ 27 ይነግረና። ድሕሪኡ እቶም ደቂ መዛሙርቲ ብዝነድድ ቅንኣት ብጀካ ንሱ ካልእ ህይወት ዘይብሎም፣ ወንጌል ተሰበኽኩ ብግዲ በጺሕኒ እዩ፣ እንተዘይሰበኽኩ ግና ወይለይ፣ ብጀካ ወንጌል ምንጋር ካልእ ቅንኣት ዘይብሎም፣ ኣብ ውሽጦም ዝነድድ ቅንኣት ነቲ ወንጌል ምንጋር ስለ ዝነበረ፣ ሓይሊ መንፈስ ቅዱስ ድማ ተዓጢቖም ስለ ዝወፁ፣ ብኡ ንብኡ ድሕሪ 3000 እቶም ደቂ መዛሙርቲ ብዝነድድ ቅንኣት ብሓይሊ መንፈስ ቅዱስ እናነደዱ ንወንጌል መንግስቲ ኣምላኽ የበስሩ ስለ ዝነበሩ፣ ኣምላኽ ድማ ኣብታ ማሕበር ዝድሕና ነብሳት ኣብ ጸጽባሕ ይውስኽ ነይሩ። እቲ ቁጽሪ ደቂ መዛሙርቲ ናብ 5000 ርእሲ ቤት እዩ ዓብዩ። ሽዑን ንሽዑን እቲ ቁጽሪ ኣመንቲ እንዳወሰኸ እንዳወሰኸ ብምኻድ ናብ ዓሰርተታት ኣሽሓት ከም ዝበጽሐ ኣብቲ ሉቃስ ኣዘንትይዎ ዘሎ፣ ሂብዎ ዘሎ ጸብጻብ ኣብ ግብረ ሃዋርያት ንረኽቦ። ኣብ ምዕራፍ 21 ግብረ ሃዋርያት ክንበጽሕ ከለና ኣብ ካልኣይ ምዕራፍ 3000 ኢሉና፣ ኣብ ራብዓይ ምዕራፍ 5000 ይብለና፣ ኣብ ምዕራፍ 11 ብዙሓት፣ ብዙሕ ዝቁጽሮም ይብለና፣ ኣብ ምዕራፍ 21 ምስ በጻሕና ኸዓ ኣእላፋት ይብለና። ኣእላፋት፣ ኣእላፋት ካብ እስራኤል ድሒኖም ይብል። እቲ ኣእላፋት ማለት እንታይ ማለት እዩ? ሓደ እልፊ ክንደይ እዩ? 10,000። ኣእላፋት ከ እንታይ ማለት እዩ? ዓሰርተታት ኣሽሓት ክቆጽርዎም ክሳዕ ምቑጻር ዝስእኑ ደው ክሳዕ ዝብሉ፣ እግዚኣብሔር እልቢ ዘይብለን ነብሳት ብሓደ ግዜ ብሓጺር ኣብ የሩሳሌም ተተኮሰ ባርዕ ንኹሉ ይሁዳን ንሰማርያን ንብዘላ ዓለምን ክሳዕ ዩሮፕ ብምሉኡ፣ ክሳዕ ስፔን፣ ናይ መወዳእታ ምድሪ ዝብልዎ ዝነበሩ ሽዑ ስፔን እዩ። ክሳዕ ስፔን ኣብጺሖማ፣ ክሳዕ ስፓኛ። እዚ ድማ እቲ ቅንኣት ኣብ ውሽጦም ነቲ ወንጌል ክዝርግሑ፣ እቲ ዕላማ፣ እቲ ቀንዲ ዕላማ፣ እቲ ኤግዚስተንስ ናይታ ቸርች ኣብ ዓለም ምህላዋ፣ እቲ ቀንዲ ዕላማ ወንጌል ጎይታናን መድሓኒናን የሱስ ክርስቶስ ከተብጽሕ እዩ እቲ ቀዳማይ። ካልእ ኩሉ ድሕሪት እዩ ማለት እዩ። ነቲ ዝነድድ ቅንኣትን ንጡፍነትን ናይቶም ደቂ መዛሙርቲ ድማ ነቲ ወንጌል ከም ዝባላዕ ሓዊ ኮይኑ ኣብ ኩሉ ኩርናዓት ዓለም ከም ዝበጽሕ። እታ ማሕበር ጎይታ ብምራድ መንፈስ ቅዱስ ምስ ተወልደት ብኡ ንብኡ ኣብ ኣደባባይ ወፂኣ ወንጌል መንግስቲ ኣምላኽ ከም ዝሰበኸት ኢና ንርኢ። ዳርጋ ሰለስተ ርብዒ ናይ ዓለም ብሓደ ግዜ እዮም በፂሖሞ። ሃዋርያ ጳውሎስ እቲ ሃዋርያ ኣህዛብ ተባሂሉ ዝጽዋዕ ኣብቲ ንቅዱሳን ቆሎሴ ዝጸሓፎ መልእኽቱ ከምዚ ኢሉ፣ "ሕጂ በቲ ምእንታኹም ዝኾነ ጸበባይ እሕጎስ ኣለኹ፣ ምእንቲ ስጋኡ፣ ንሳ ድማ እታ ማሕበር እያ፣ ብስጋይ ነቲ ጎደሎ መከራ ክርስቶስ እምልእ ኣለኹ" ይብል ኣብ ቆሎሴ ምዕራፍ 1 ጥቕሲ 24። ኣብዚ ክፍሊ ጽሑፍ እዚ ብስጋይ ነቲ ጎደሎ መከራ ክርስቶስ እምልእ ኣለኹ ዝብል ሓረግ ንርኢ ኣለና። እዚ ቃል ዝርኢ ኣቢልና ሓደ ሕቶ ብእምሮና ክመፀና ይኽእል እዩ። እሱ ድማ መስዋእቲ ሞት በጃነት የሱስ ክርስቶስ ጎደሎ ዶ ነይርዎ እዩ? ጎደሎ ድዩ? ንምንታይ እዩ ብስጋይ ጎደሎ መከራ የሱስ ክርስቶስ እምልእ ኣለኹ ዝበለ? ሃዋርያ ጳውሎስ እንታይ እዩ ዝብል ዘሎ? እቲ ናይ የሱስ ክርስቶስ መስዋእቲ ሞት በጃነት ንምድሓን ሓጥእ፣ ዝንሳሕ ሓጥእ ውዱእ ግብሪ እዩ፣ ፍጹም እዩ። ገለ ተወሳኺ ነገር ኣየድልዮን እዩ። ባዕሉ ንርእሱ ብቑዕ እዩ፣ ፍጹምን እኹልን እዩ መስዋእቲ ሞት በጃነት የሱስ ክርስቶስ። ጎደሎ ዝበሃል የብሉን። እቲ ግብርን ምኽርን ክርስቶስ ግና ውዱእን ዘይውዱእን ክፍሊ ዝሓዘ ከም ዝኾነ ኢና ንምልከት። ጎይታና ተፈጸመ ኢሉ ዝወድኦ ግብሪ ምድሓን ገለ ዝውሰኾ ነገር የብሉን። ኣሜን ዶ ክሰምዕ? ሰብ ድማ በዚ ውዱእ ግብሪ ምድሓን ናይ የሱስ ክርስቶስ ብልቡ ኣሚኑ ተቐቢሉ እዩ ዝድሕን፣ ናይ ዘላለም ህይወት ዝረክብ። ጎይታ የሱስ ኣብቲ ናይ ካህን ጸሎት ክጽሊ ከሎ ኣብ ወንጌል ዮሃንስ ምዕራፍ 17 ጥቕሲ 4፣ "ኣነ እቲ ክገብሮ ዝሃብካኒ ግብሪ ፈጺመ፣ ኣብ ምድሪ ኣኽበርኩኻ፣ እቲ ዝሃብካኒ ግብሪ ፈጺመ" ኢሉ። ስለዚ ጎይታናን መድሓኒናን የሱስ ክርስቶስ ኣብዛ ምድሪ እዚኣ ክመጽእ ከሎ ክገብሮ ዝተዋህቦ ኩሉ እንታይ ገይርዎ እዩ? ፈጺምዎ እዩ። ተፈጸመ ክብል ከሎ ብድሕሪኡ እንታይ እዩ? ብድሕሪኡ ዝግበር ነገር የለን፣ ተወዲኡ። ስለዚ ኩሉ እቲ ክገብሮ ዝግባኣኒ ግብሪ ፈጺመ ኣብ ምድሪ ኣኽቢረካ ብምባሉ ጎይታና የሱስ ኩሉ እቲ ክገብሮ ኢሉ ብኣምላኽ ዝተኣመመሉ ንምድሓን ደቂ ኣዳም ዝግበር ግብሪ ኣብዛ ምድሪ መጺኡ ኩሉ ከም ዝፈጸሞ እምበር ኣወንዚፉ ዝሓደጎ ጎደሎ ዝኾነ ዋላ ሓንቲ ነገር የለን። ዋጋ ሓጢኣትና ብምሉእ እዩ ተኸፊሉ። እስኪ ነቲ ብጥቓኹም ዘለኹም በሎ፣ ዋጋ ሓጢኣትካ ብምሉኡ እዩ ተኸፊሉ። ዕዳ ይብልካን በልዎ። ብምሉኡ እትሽቑረረሉ ነገር የለን። ብምሉኡ እዩ ተኸፊሉ። ጎይታ ንኹሉ ሓጢኣት ደቂ ኣዳም ኣብ ዝባኑ ተሰኪሙ፣ እቲ ንሓጢኣት ዝግባእ ኩሉ መቕጻዕቲ ድማ ተዓቂኑ ተሰርፊሩ ብዘይተረፍ ኣብ ልዕሊ ጎይታ ወሪዱ እዩ። ኣነ ዝቕጽዖ መቕጻዕቲ የብለይን። ትቕጽዖ መቕጻዕቲ የብልካን። ኣብ ክንዳ የሱስ ተቐጺዑ እዩ። ኣብ ክንዳ ሓጢኣተይ የሱስ ተቐጺዑ እዩ። ክቕጻዕ ከሎ ኸዓ ተረፍ ገይሩ ኣይኮነን ተቐጺዑ። ብምሉኡ መቕጻዕቲ እቲ ቁጥዓ ኣምላኽ ተሰፊሩ ተለኪዑ ንናይ ሓጢኣት ዋጋ ክኸፍል ዝኽእል መቕጻዕቲ ብምሉኡ ጎይታ የሱስ ወሲድዎ እዩ። ስለዚ ጎይታና ንኹሉ ሓጢኣት ደቂ ኣዳም ኣብ ዝባኑ ተሰኪሙ፣ እቲ ሓጢኣት ዝግባእ ኩሉ መቕጻዕቲ ድማ ተቐቢልዎ እዩ። ጎይታ ስለ ሓጢኣትና ዝረኸቦ መከራ፣ ስለ ሓጢኣትና ዝኸፈሎ ዋጋ ጎደሎ ዝበሃል የብሉን። It's fully paid። ብምሉኡ ተኸፊሉ እዩ። ገዛ ገዚእኩም fully paid ክኸውን ከሎ እቲ ሓጎስ ከመይ እዩ? ብምልእታ ተኸፊላ እያ፣ ዕዳ ይብልካን ክበሃል ከሎ፣ እዚ ዕዳ ይብልናን። ናይ ሓጢኣትና ዋጋ ኩሉ እንታይ ኮይኑ እዩ? ኣብ መስቀል ተኸፊሉ እዩ። ኢሳያስ ምዕራፍ 53፣ ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ፣ እስኪ ሓወና በሉ። ዘይሓወየ እንተሎ ሎሚ ክሓዊ ክንጽውዕ ኢና። ሓዊና ኢና። ሓዊና ኢና። ናይ ሓጢኣት መቕጻዕቲ ስለ ዝተኸፍለ ንሕና ሓዊና ኢና ክብል ከሎ፣ ሓጢኣትን ሓጢኣት ዘምጽኦ ኩሉ ጉድን እግዚኣብሔር ብወዱ ብየሱስ ክርስቶስ እቲ ዕዳና ስለ ዝኸፈሎ፣ ንሕና ካብ ሓዊና ማለት ካብ ሓጢኣት ሓራ ኮይንና ኢና እዩ ዝብለና ዘሎ። ክብሪ ንኣምላኽ ይኹን። እዚ ቃል እዚ ናይ እብራውያን ጸሓፊ ኣጸቢቑ ገሊጽዎ ኣሎ። ብዛዕባ እዚ ውዱእ ግብሪ መስዋእቲ ሞት በጃነት የሱስ ክርስቶስ ክገልጽ ከሎ ናይ እብራውያን ጸሓፊ ኣብ 9ይ ምዕራፍ ጥቕሲ 11፣ ክርስቶስ ግና ናይቲ ዝመጽእ ሰናይ ነገር ሊቀ ካህናት ኮይኑ ምስ መጸ፣ በቲ ብሉጽን ፍጹምን ብኢድ ዘይተገብረ፣ ማለት ካብዚ ፍጥረት እዚ ዘይኮነ ድንኳን፣ ብደም ድቤላታትን ምራኹትን ዘይኮነስ ብደም ርእሱ ናይ ዘለኣለም ምድሓን ረኺቡ ሓደ ግዜ ናብ መቕደስ ኣተወ። ስለዚ ደም ድቤላታትን ኣረውሕን ሓመኹሽቲ ኣርሕን ኣብቶም ዝረኸሱ ተነጺጉ ንምጽራይ ስጋ ዝቕድስ ካብ ኮነስ፣ ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይጽያፍ ንኣምላኽ ዘቕረበ ግዳ፣ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ምዉት ግብሪ ዘየንጽሆ። ሓንቲ መስዋእቲ፣ እቲ ናይ ኣርሑን ናይ ኣባጊዕን ሎሚ ይስዋእ፣ ጽባሕ ይጽዋእ፣ ድሕሪኡ ይስዋእ፣ ደም ብደም ዝጨቀወ ደም፣ ሰሎሙን ዘፍሰሶ ደም፣ ኣሻሕ ግዜ ኣሻሕ ዝውሕጅ ደም ኣፍሲሱስ፣ እንደገና ኸዓ ብድሕሪኡ ኸዓ ደም ክፈስስ ግዲ ነይሩ። ብድሕሪኡ ደም ክፈስስ፣ ብድሕሪኡ ደም ክፈስስ፣ ብድሕሪኡ ደም ክፈስስ፣ ምእንቲ ሓጢኣት ዝፈስስ ደም እልቢ ዘይብሉ መስዋእቲ ተሰዊኡ። ጎይታና የሱስ ክርስቶስ ግና መስዋእቲ በጊዕ ኮይኑ ባዕሉ ምስ መጸ፣ ብናይ ገዛእ ርእሱ ደም እቲ ሊቀ ካህን ሓደ ግዜ ኢሉ፣ ሓደ ግዜ ናብቲ መቕደስ ክኣቱ ከሎ፣ ሓደ ግዜ ካልኣይ ሳዕ ዝድገም መስዋእቲ ብዘየድልየሉ፣ ብፍጹም መስዋእቲ ብደሙ ገይሩ፣ እቲ ከጽርዮ ከሎ ነቲ ሓጢኣት ከምቲ ናይ ብሉይ ኪዳን ዝሽፍኖ ዘይኮነስ፣ እንታይ ደኣ ካብ ሕልናና ጀሚሩ ዝሓጽብ። ቃል ኣምላኽ ክነግረና ከሎ እቲ ካህን ቅድም ደምን ስምዕዛን ሓመኹሽቲ ኣርሑን ገይሩ ናብቲ ህዝቢ ንጻህ ኢሉ ጨብ ምስ ኣበሎ በቲ ደም ይነጽህ ነይሩ። ሕጂ ግና ኢሉ እቲ ደም ዝፈሰሰ ናይ የሱስ ክርስቶስ ደም እዩ። እቲ ንጻህ ኢሉ ጨብ ዘብሎ ነቲ ደም ከኣ መን እዩ? ብናይ ዘላለም መንፈስ ገይሩ መንፈስ ቅዱስ ከኣ ይመጽእ እሞ ነቲ የሱስ ክርስቶስ መስዋእቲ ዝኸፈሎ ግብሪ ምድሓን ንዕኡ ኣባና ኣፕላይ ይገብሮ። እቲ መንፈስ እግዚኣብሔር እናመጸ ነቲ ናይ የሱስ ክርስቶስ ዋጋ እተኸፍለ ሓጢኣትና ጽድቂ ምእንቲ ክንረክብ ሓጢኣትና ካብ ሕልናና ጀሚሩ ትሬስ ብዘይብሉ ገይሩ ኩሉ ክሳዕ ተሓኺኹ ዝኸይድ ዝሽፈን ዘይኮነስ ኩሉ ሓጢኣትና ዝሓጽብ ደም የሱስ ክርስቶስ፣ ፍጹም ጽድቂ ዝህብ ደም የሱስ ክርስቶስ፣ መመላእታ ዘየድልዮ ደም የሱስ ክርስቶስ፣ ምድሓን ዝህብ ደም የሱስ ክርስቶስ። እቲ መንፈስ ኣባና ምስ ነጸጎ ወዲ ኣምላኽ የሱስ ክርስቶስ ይኣምነካ እየ ምስ በልናዮ እቲ ናይ ዘላለም መንፈስ መጺኡ ኸዓ ከምቲ እቲ ካህን ዝነጽጎ ኣባና እቲ ደም ናይ የሱስ ክርስቶስ ይነጽጎ እሞ ንሕና ኸዓ ንነጽህ፣ ንሕልናና ካብ ምዉት ግብሪ የንጽሆ። ምስ ነጽሀ ኸዓ ብቑዕ መስዋእቲ ንኣምላኽ ከነቕርብ የኽእለና። ንሱ ዝኸፈቶ መንገዲ ክንኣቱ የኽእለና። ኣብቲ ህላውነት ኣምላኽ ክንመጽእ ብቕዓት ይህበና። ከምኡ ኢሉ ጽሒፍዎ ኣሎ። በዚ ምኽንያት እዚ እዩ ኣብቲ እቲ ቀዳማይ ኪዳን እተገብረ ኣበሳ ንምድሓን ዝኸውን ሞት ምስ ኮነ፣ እቶም ጽዋዓት ነቲ ተስፋ ናይ ዘላለም ርስቲ ምእንቲ ክረኽቡ ኢሉ ንሱ ማእከላይ ሓድሽ ኪዳን ኮነ ይብለና። ቀጺሉ ምዕራፍ 10፣ በዚ ፍቓድ እዚ እቲ ሓንሳእ ንሓዋሩ ዝኣክል እተሰውአ መስዋእቲ ስጋ የሱስ ክርስቶስ ተቐዲስና ኣሎና። ካህን ዘበለ ኩሉ ኣብ ጸጽባሕ እናገልገለ ይቐውም እዩ እሞ፣ ነቲ ሓጢኣት ከርሕቕ ከቶ ዘይከኣሎ መስዋእቲ ብዙሕ ሳዕ የቕርብ ኣሎ። ክርስቶስ ግና ነቶም ዝቕደሱ ብሓንቲ መስዋእቲ፣ ከነንብብ ከለና ሓንሳእ ብሓንቲ ዝብላ ኩለን ለቒምና ንረኣየን። ናይ የሱስ ክርስቶስ ዕዮ ሓንሳእ ንሓዋሩ ዘይደጋገም ከም ዝኾነ ግልጺ ገይሩ እዩ ዘርእየና። እዞም እብራውያን ዝጽሕፈሎም ዘሎ ሃዋርያ፣ እዚ ናይ እብራውያን ጸሓፊ ንምንታይ እዩ ዝጽሕፈሎም ዘሎ? ሓንቲ መስዋእቲ እኽልቲ ከም ዘይኮነት ኣብቲ እምሮኦም ሓድሽ ምህሮ ሰሚዖም፣ ኣብቲ ልዕሊ ጎይታ ዝሰውኦ መስዋእትስ ካልእ ዓይነት ከኣ ምግዝረት ድዩ ካልእ ድዩ ክትገብሩ ኣለኩም፣ ሙሉእ ክኸውን እቲ ምድሓንኩም፣ እዝን እዝን ክትገብሩ ኣለኩም ስለ ዝተባህለ እዩ። ሕጂ እዚ ጸሓፊ እዚ ክዛረብ ከሎ ሓንቲ መስዋእቲ ብሓደ ግዜ ብዘይደጋግም ሓንሳእ ንሓዋሩ ከም ዘንጽሃና፣ እቲ ምድሓንና ከም ዝፈጸሞ ብሓንቲ መስዋእቲ ኢሉ ንሓዋሩ ፈጸሞ እሞ፣ ንሱ ንሓዋሩ እትኸውን ሓንቲ መስዋእቲ ስለ ሓጢኣት ምስ ኣቕረበ፣ እቶም ጸላእቱ መርገጽ እግሩ ክሳዕ ዝኾኑ እናተጸበየ ኣብ የማን ኣምላኽ ተቐመጠ ኢሉ እቲ ቃል ኣምላኽ ይነግረና። እቲ መልእኽተይ ከይትርስዕዎ ሓዙ። ስለዚ ጎይታ ህይወቱ ከፊሉ ብደሙ መገዲ ምድሓን ከፊቱልና እዩ። ደም የሱስ ንምንጻህ ሓጢኣትና ብቑዕ እዩ። ካልእ ተወሳኺ ኣየድልዮን እዩ። ካልእ ዘይተወደአ ግብሪ ግን ኣሎ። እዚ ድማ ሃዋርያ ጳውሎስ ብስጋይ ጎደሎ መከራ ክርስቶስ እምልእ ኣለኹ ኢልዎ ዘሎ እዩ። ዝጎደለ ምምላእ ኢልዎ ዘሎ፣ እቲ ብየሱስ ክርስቶስ ዝተፈጸመ ግብሪ ምድሓን ናብ ብዘላ ዓለም ብደገፍ መንፈስ ቅዱስ ናይ ምብጻሕ ሓላፍነት እዩ። ብኻልእ ኣበሃህላ፣ ወንጌል ክርስቶስ ነቶም ዝጠፍኡ ምድሓን ምእንቲ ክረኽቡ መስዋእቲ እናኸፈልካ፣ ብስጋኻ መከራ እናጸገብካ፣ ወንጌል ምእዋጅን ምብሳርን እዩ። መጽሓፍ ግብሪ ሃዋርያት ድማ ነዚ እዩ ዘዘንትወልና። ነቲ ዘይተወደአ ክፍሊ ጎደሎ መከራ የሱስ ክርስቶስ ክትምልእ እያ ማሕበር ክርስቶስ ሕጂ ኣብ ምድሪ ዘላ። እዚ ዓቢ ተልእኾ ማሕበር ድማ ብምጽኣት ጎይታናን መድሓኒናን የሱስ ክርስቶስ እዩ ዝዛዘም። እቲ ቃል ኣምላኽ ይነግረና፣ እዚ ሓላፊ ዘይሓልፍ ምስ ለበሰ፣ እዚ መዋቲ እውን ዘይመውት ምስ ለበሰ፣ ሽዑ እቲ ጽሑፍ "ሞት ብዓወት ተዋሕጠ" ዝብሎ ቃል ክፍጸም እዩ። ወሞት ኣበይ ኣሎ ብልሕኻ? ኣንታ ሲኦል ከ ኣበይ ኣሎ ዓወትካ? ናይ ሞት ብልሒ እንታይ እዩ? ናይ ሞት ብልሒ፣ ሞት በሊሕ ዝገብሮ፣ ሓያል ዝገበሮ ንሞት መን እዩ? ሓጢኣት። ሓጢኣት ግና ብደም የሱስ ክርስቶስ እንታይ ኮይኑ ክንብሎ ጸኒሕና? ተደምሲሱ። ሓደ መዓልቲ ኸዓ ብምጽኣት የሱስ ክርስቶስ ናይ ሞት ነገር ክውዳእ እዩ። ክሳዕ ጎይታ የሱስ ክርስቶስ ብኽብሪ ዝግለጽ፣ ሞት ብዓወት ክሳዕ ዝወሓጥ፣ ማሕበር ኣምላኽ እቲ የሱስ ምእንቲ ምድሓን ደቂ ኣዳም ዝገበሮ ኩሉ ክትእውጅ፣ ክትምህር፣ ክትሰብኽ እቲ ቀዳማይ ሓላፍነታ ከም ዝኾነ ነቕልበሉ። እቲ ኣብ ዕብራውያን ምዕራፍ 10 "እቶም ጸላእቱ መርገጽ እግሩ ክሳዕ ዝኾኑ እናተጸበየ።" የሱስ ክርስቶስ እንታይ ይገብር ኣሎ? እቶም ጸላእቱ መርገጽ እግሩ ክሳዕ ዝኾኑ ይጽበ ኣሎ። ክሳዕ ዝብል ቃል ዘይተወደአ ነገር ከም ዘሎ እዩ። ዘይተረግጽዎ ኣለዉ። ብማሕበሩ ገይሩ እናረገጸ ዝረግጾም። እታ ማሕበሩ ደጌታት ሲኦል ኣይሕይልዋን እዮም እሞ፣ ከምዚ ረዚን እምኒ እናኸደት ንጸላእቲ እናጨፍለቐት፣ ኪንግደም ናይ እግዚኣብሔር እናስፍሐት፣ መንግስቲ ኣምላኽ እናስፍሐት፣ ወንጌል መንግስቲ ኣምላኽ እናሰበኸት ክትከይድ እዩ ጻውዒታ። ስለዚ መርገጽ እግሩ ክኾኑ እግዚኣብሔር ክሳዕ ነቶም ተሪፎም ዘለዉ ጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ እንታይ ኩን ኢልዎ? ተቐመጥ። ሕጂ የሱስ ክርስቶስ ምእንቲ ክረኣየልና ኣብ የማን ኣምላኽ ተቐሚጡ ኣሎ። እግዚኣብሔር ግን እንታይ ኢሉ ቃል ኣትዩሉ ኣሎ? ንጸላእትኻ መርገጽ እግርኻ ክሳዕ ዝገብሮም ሕጂ ንስኻ ኣብ የማነይ ኮፍ በል። ንጸላእትኻ ግን መርገጽ እግርኻ ክገብሮም እየ። ስለዚ ዘይተረግጹ ጸላኢ ዝርገጹ ሕጂ ኣለዉ ማለት እዩ። ንማሕበሩ ስልጣን ሂብዋሲ በቲ እተዋህባ ስልጣን እናገዝአት እናገዝአት ጸላእቲ እናሰጎጎት ንጸላኢ እናረገጸት ክትከይድ እዩ ጻውዒታ። ደጌታት ሲኦል ዘይሕይልዋ ኮይኖም ብሓይሊ መንፈስ ቅዱስ ተዓጢቓ ዝነድድ ቅንኣት ንወንጌል ኣብ ውሽጣ ፊሕ ፊሕ እናበለ እናነደደ ክትወፅእ፣ ወንጌል መንግስቲ ኣምላኽ ክትነግር እዩ ዝግባእ። ስለዚ ኣብዚ ሓረግ እዚ ቅርብ ኢልና እንተርኢናዮ እቲ ዕዮ ከም ዘይተወድአ ከም ዘሎ ይነግረና። እቲ ዘይተወድአ ድማ ቃል ኣምላኽ ክነግረና ከሎ ንየሱስ ክርስቶስ ብምእማን ሕድገት ሓጢኣትን ርስቲ ምስ ቅዱሳንን ምእንቲ ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን እውን ናብ ኣምላኽ ክምለሱ ኣዒንትቶም ኣብ ጸልማት ዘለዉ ከነብርህ ኢና ሓላፍነት ተዋሂብና ኤግዚስት ንገብር ዘለና ሃሊና ማሕበር ሃልያ ዘላ እዚ ክትገብር እዩ። ነቶም ኣብ ጸልማት ዘለዉ ብርሃን ክንከውን፣ ነቶም ስልጣን ሰይጣን ዝዓምፀጾም ዝገዝኦም ካብ ስልጣን ሰይጣን መንዚዕና ከነውፅኦም፣ ወንጌል ኣምላኽ ክንነግር፣ ኢቫንጀሊዝም እቲ እተረስዐ ነገር እዩ። ሎሚ ማሕበር ኣምላኽ ኢቫንጀላይዝ ክትገብር፣ ወንጌል ክትነግር ክትስእ ክትክእል ኣለዋ። ምጽኣት ጎይታ ከይኮነ እቲ ዕድመ ሓፂር እዩ። እቲ ግዜ ቀልጢፍ እዩ ዝኸይድ። ነፊርና ድማ ክንከይድ ኢና። ከይኮነ ከሎ ግና ሕጂ ነቲ እተዋህበና ሓላፍነት ብሓይሊ መንፈስ ቅዱስ እናነደድና ብሓይሊ መንፈስ ቅዱስ ተመሊእና ነቲ ቃል እግዚኣብሔር ኣምላኽ ኣብ ደገ ከነውፅኦ እግዚኣብሔር ይደልየና ኣሎ። ሕጂ እንተ ደኣ ርኢኹማ ውፅእ ኢልኩም ዓለም ንዓፂድ ተዳልያ እያ ዘላ። ክሰምዕ ዘይደሊ የለን። መን እዩ እቲ መገዲ ዘርእየና ዝብል መን እዩ? እቲ ብርሃን ዘርእየና መን እዩ? ኣብ ዝሓለፈ ትማሊ ጌሸ ነይረ ቀብሪ ኣብዚ ኦሃዮ። ምስ ሓደ ሓው ንዛረብ ነይርና። ኣነ እኮ ጓሓፍ እየ ነይረ ኢልኒ። ጓሓፍ እኮ እየ ነይረ። ህይወተይ እኮ ብጣዕሚ ተበላሸወ እዩ ነይሩ። ጎይታ ግን ረኺብኒ፣ ኣውፂኒ። ሰብ ከይዱ ነጊርዎ። እንታይ እየ ዝገብር? ዓለምሲ ፍጊዕ ኢልኒ ነይሩ እዩ። እንታይ እየ ኩሉ ፈቲነዮ ሲ ኣበይ እየ ክኸይድ? እንታይ እየ ዝገብሮ? ካልእ እንታይ ኣሎ? ምስ ሞትኩስ እንታይ ክኸውን እየ ዝብል ሕቶታት ከጨንቐኒ ጀሚሩ ኢሉ። ግና ሓደ ሰብ መፂኡ ነጊርዎ፣ ኣሎ መገዲ ኢልዎ፣ ኣሎ ህይወት ኢልዎ፣ ኣሎ ጎይታ፣ ኣሎ ምድሓን። ሕጂ ክዛረብ ከሎ ኣነ እኮ ጓሓፍ እየ ነይረ ኢሉ ብጣዕሚ ልበይ ተንኪፉኒ ማለት ኣነ እኮ ጓሓፍ እየ ነይረ፣ ኣነ እኮ ድርቡይ እየ ነይረ። ከመይ ዝመሰለ ሰብ እዩ? በቲ ደጊኡ ክትሪኦ፣ በቲ ንብረቱ ክትሪኦ፣ በቲ ገሊኡ ክትሪኦ ተዓወተ ሰብ እዩ በዚ ናይ ምድሪ። ከምዚ ድኻ ስለ ዝነበረ ኣይኮነን፣ ገንዘብ ስለ ዘይነበሮ ኣይኮነን፣ ወይ ስለ ዘይተማሃረ ገለ ኣይኮነን። ናይ መንፈስ ድኽነት ግና ነይርዎ። ናይ መንፈስ ድኽነት፣ ጽቕጠት ናይ ሰይጣን ግን ነይሩ። ኣብ መግዛእቲ ሰይጣን፣ ኣብ ጸልማት እዩ ነይሩ። ግና ንኹሎም ኣብ ከምዚ ዘለዉ ሰባት ናብ ሓርነት ኣምላኽ ምእንቲ ክመፁ፣ ጽድቂ ምእንቲ ክረኽቡ፣ ናህና ምህላው እቲ ቀዳማይ ዕላማና ወንጌል ናብቶም ዘይበጽሖም፣ ብርሃን ዘይበጽሖም ቦታ ከነብጽሕ እዩ። ክንትስእ ኣለና። ጥዒቲ ማሕበር እትበሃል ወንጌል ተብጽሕ ማሕበር እያ። ዕላማ ትፈልጥ ማሕበር እያ። ምስ ዓርክኻ ከተዕልል ከለኻ ሳዕሊልካ ክትከይድ ጥራይ ኣይኮነን። In back of your mind ኣዕሊልካ ምስ ወዳእካ ድሕሪኡ ስት ዕላማኻስ ወንጌል ምዃኑ ምዝካር። ቃል ኣምላኽ ከይነገርካዮ፣ ብዛዕባ ጎይታ ከይነገርካዮ ኣይከይድን እየ ኢልካ ክትሓስብ። ብስጋኻ ጎደሎ መከራ ክርስቶስ ምምላእ፣ ስለ ወንጌል ሓሳረ መከራ ክትጸግብ፣ ጸርፊ ክትጽረፍ፣ ክትነዓቕ፣ ክትዋረድ፣ ስለ ወንጌል ክትእሰር፣ ስለ ወንጌል ክትጽላእ፣ ኣብ ቤተሰብካን ኣብ ኣዕሩኽትኻን ቦታ ክትስእን፣ ስለ ወንጌል እቲ ጻውዒት ንሱ እዩ። መከራ ክርስቶስ ክኸፍል እየ ብስጋይ ዝበሎ ጳውሎስ፣ ንወንጌል እናነገርኩስ እቲ ስለ ወንጌል ዝበጽሓኒ መከራ ኸ ቅበል እየ እዩ ዝብል ዘሎ። ስለዚ ስለ ወንጌል ዝበጽሓና መከራ ንምቕባል ድልዋት ኮይንናስ ወንጌል ሓራ የውፅእ እዩ። እቲ ኣሕዋተይ ንንገሮ፣ ንስበኮ፣ ንዕሩኽትና ኣይንፍርሓዮም፣ ንንገሮም ክንርኢ ኢና ለውጢ። ንመሓዙትና ንንገሮም ክንርኢ ኢና ለውጢ። ንቤተሰብና ንንገሮም ክንርኢ ኢና ለውጢ። መንፈስ እግዚኣብሔር ኣባና ኣሎ። ሓይሊ እግዚኣብሔር ምሳና እዩ ዘሎ። ካልእ ካብ ንዛረብ ወንጌል ንዛረብ። ወንጌል ቅድም እዩ። እቲ ዕላማናስ ወንጌል እዩ። ሰብ ካብ ጥፍኣት ክድሕን እዩ፣ ካልእ ክረክብ ኣይኮነን። ብዙሕ ነገር ኣብ ዓለም የድልዮ እዩ ንሰብ። ብዙሕ እዩ ዘድልየና። ጸሎትና ቁፅሪ ይብሉን፣ ልማኖና ቁፅሪ ይብሉን። ብዙሕ ነገር ኢና ንደሊ። ልዕሊ ኩሉ እቲ ንደልዮ ግና ጎይታ ኤግዚስት ጌርና ዘሎ፣ ንጎይታ ተቐቢልና ብህይወት ዘለና ሲ ካልእ ኩሉ ድሕሪት ተሰሪዑ ቀዳማይ ብርሃን ዓለም ክንከውን እዩ። ወንጌል ኣምላኽ ክንነግር እዩ። ወንጌል ክርስቶስ ክሳዕ ወሰን ምድሪ ከነብፅሕ እዩ ተፃዊዕትና። መን ኣሎ ዝነገርኩሞ ኣብ 2019? መን ኣሎ ዝነገርኩሞ ወንጌል ኣብ 2018? መን ኣሎ ዝነገርኩሞ ወንጌል ኣብ 2017? ንመን? ኪዱ ብስም ኣቦን ወድን መንፈስ ቅዱስን እናጥመቕኩም ዝነገርኩኹም ኩሉ ክእዘዙ እናምሃርኩም ደቂ መዛሙርተይ ግበርዎም። ወዲ መዝሙር ዝገበርናዮ ሰብ ኣሎ ድዩ? ንሕና ኸ ደቂ መዛሙርቲ ዲና? እቶም ደቂ መዛሙርቲ እምበኣር እዚኣ መልእኽቲ ተቐቢሎም እዮም። እዛ መልእኽቲ እዚኣ ዘላለማዊት እያ። ክሳዕ ክርስቶስ ዝመጽእ ኪዱ፣ ማሕበር ኪዲ፣ ቤተ ክርስቲያን ኪዲ፣ ንኹሉ ፍጥረት ከዓ ወንጌል ስበኺ። ኣብቲ ቅድም ነምልኸሉ ዝነበርና ቤተ ክርስቲያን ኣብቲ ህንፃ እንድሕር ኣቲኻ ክትኣቱ ከለኻ ዌልካም እዩ ዝብለካ። ኣምልኾ ወዲእካ ክትወፅእ ከለኻ ንድሕሪት ኣብቲ ቅድሚት ተፃሕፈ እንተሪኢኹሞ ክትወፅእ ከሎ ኪዱ ንብዘሎ ፍጥረት ወንጌል ስበኹ። ክትወፅእ ከለኻ ሲ ክትከይድ ከለኻስ ናብ ምንታይ ኢኻ ትኸይድ ዘለኻ? ወንጌል ክትነግር ተዓጢቕካ ኢኻ ትኸይድ ዘለኻ። ስለዚ ካብዚ ክንወፅእ ከለና ኣብ ንኸዶ ኩርናዓት ኩሉ ብርሃን ዓለም ብካይዳናን ብህይወትናን ብቓልናን መንግስቲ ኣምላኽ ክንነግር። ህዝቢ ብቀረባ እዩ ዘሎ፣ ኣብ ቀረባ እዩ ዘሎ። ምድሪ ጻዕዳ እያ ዘላ፣ ንዓጺድ ቀሪባ እያ ዘላ። ንንገር፣ ንፈትን፣ ንፈትን ክንርኢ ኢና ኸ ፍረ ክንእክብ ኢና። እዚ ቦታ እዚ ክሳዕ ዝጸበና ክኸውን እዩ። ብዙሓት ብዙሓት ይጽበዩና ከም ዘለዉ እቲ መንፈስ እግዚኣብሔር ይዛረብ ኣሎ። ኣባኹም እዩ ዘሎ እኮ እቲ መፍትሒ እዩ ዝበሃል ዘሎ። ወንጌል ንንገር፣ ካልእ ምዝራብ ንሕደግኩ። ጽባሕ ንግሆ ኣብ ቅድሚ ጎይታ ምስ ቀረብና ብዛዕባ እቲ ካልእ ዝተዛረብናዮ እንህቦ ጸብጻብ ኣብ ቅድሚ እግዚኣብሔር ምንም ነገር ኣይኮነን። ብዛዕባ መኽሊትና ዝነገድናዮ ወንጌል ዝነገርናዮ ግን ከሕትተና እዩ። መኽሊትካ ሸሪፍካዮ ዶ ክንበሃል ኢና። እቲ ቀዳማይ ጻውዒትና ንሱ ምዃኑ ንሓዞ። እቲ ካልኣይ ደረጃ ኸዓ ከም ቅደም ተኸተሉ ክንሰርዖ ንኽእል ኢና። ቀዳማይ ግና ቤተ ክርስቲያን ኣብዚ ገዲፍዋ ዘሎ ጎይታ ዘይወሰዳ መርዓቱ እንታይ ክትገብር እያ እንድሕር ኢልና፣ ወንጌል መንግስቲ ኣምላኽ ከተስፍሕ ጥራይ እዩ። ስለዚ እታ ጥዒቲ ሰበኻ ማሕበር ምልክታ ወንጌል ክርስቶስ እናኸደት ተላኢኻ እተብጽሕ፣ ሓላፍነታ እትፍጽም ማሕበር እያ። እዚ ሓላፍነት እዚ ንምፍጻም ዘድልያ ዘበለ ሓይልን ጸጋን ድማ ጎይታ ዛጊት ሂብዋ እዩ። ስለዚ ሓንቲ ሰበኻ ማሕበር ጥዒቲ ምዃና እትልለየሉ፣ እቶም ኣመንቲ ብክርስቶስ ምሉኣት ኮይኖም ምእንቲ ክርከቡ ቃል ኣምላኽ ብግዚኡን ብዘይ ግዚኡን እትሰብኽን እትምህርን ምስ ትኸውን፣ ሕብረት ቅዱሳን ምስ ትሕሉ፣ ነቶም ኣመንቲ ጎይታ ዝኣዘዞ ክገብሩ እናመሃረት ደቂ መዛሙርቲ የሱስ ምስ ትገብር፣ ግዜ ፈልያ ድማ እቶም ብሓባር ኣብ ቅድሚ ጎይታ እናመጸት ምስ እትሰግድ፣ ናብቶም ጎይታና የሱስ ዘይተቐበሉ ኣብ ጸልማት ዘለዉ እንዳኸደት ከኣ ወንጌል መንግስቲ ኣምላኽ ምስ ትሰብኽ፣ እዛ ማሕበር እዚኣ ጥዒቲ ማሕበር ተባሂላ ትጽዋዕ። ንማሕበር ሙሉእ ክንዛረብ ከለና ናይ ነፍሲ ወከፍና ሓላፍነት ከም ዝኾነ ንዘክር። ክብሪ ንኣምላኽ ይኹን። ንሕጂ ኣብዚ ክኣኽለና እዩ።